ሰላም ዝኸበርኩም ተኸታተልቲ ናይ ቻነል፣ ናይ ሎማዓንቲ ኣርእስትና ከዓ ብዛዕባ ባይነሪ ናምበርስ ኢና ክንርኢ። እዞም ባይነሪ ዝበሃሉ ቁፅሪ ኢና ክንርኢ። እዞም ባይነሪ ዝበሃሉ ዓይነት ኣቆፃፅራ ክልተ ቁፅሪ እዮም ዝጥቀሙ፣ 0ን 1ን ማለት እዩ። ብ0ን 1ን መልክዕ ገይሮም ዝኾነ ዓይነት ቁፅሪ ክፅሕፉ ይኽእሉ ማለት እዩ። ብኡ ጌርና ዝኾነ ዓይነት ቁፅሪ ብኡ መልክዕ ጌርና ክንፈጥር ንኽእል ማለት እዩ። እዚ ሕጂ ንኣብነት እዚ ንሕና ንጥቀመሉ ኣብ ኖርማል ህይወትና ንጥቀመሉ ካብ 0 ክሳብ 9 ዘሎ ቁፅሪ ማለት እዩ። 0፣ 1፣ 2፣ 3፣ 4፣ 5፣ 6፣ 7፣ 8፣ 9። እዚኦም ቁፅሪ እዚኦም ጥራይ ኢና ንጥቀም ማለት እዩ። ካብዚኦም ወፃኢ ዝኾነ ዓይነት ካልእ ቁፅሪ ኣይንጥቀምን ኢና ማለት እዩ። በዚኦም እንዳገበርና፣ በዚኦም መልክዕ እንዳገበርና ዝኾነ ዓይነት ቁፅሪ ንፅሕፍ ማለት እዩ። ዓብዪ ይኹን ንእሽቶ ይኹን ማለት እዩ። እዚ ባይነሪ ዝበሃል ቁፅሪ ግን 0ን 1ን ጥራይ ዝጥቀም ማለት እዩ። እዚኦም ቤዝ 2 ተባሂሉ ከዓ ዝፅዋዕ ኣብ ክልተ ቁፅሪ ጥራይ ስለ ዝድኮን፣ እዚ ከዓ ቤዝ 10 ይበሃል ማለት እዩ። ቤዝ 10 ንብሎ እዚ ንሕና ኖርማል ንጥቀመሉ። እዚ ባይነሪ ዝበሃል ንምንታይ መፂኡ እንተኢልና፣ መብዛሕትኡ እዚ ባይነሪ ዝበሃል መጀመርያ መምፂኡ ንናይ ኮምፒውተር ቋንቋ ሪፕረዘንት ምግባር ማለት እዩ። ከመይ ማለት እዩ? ኣብ ኮምፒውተር ብጀካ ኦን ኦፍ ወይ ከዓ ኤሌክትሪክ ምሕላፍ ወይ ከዓ ኤሌክትሪክ ካት፣ ዘየለ ምሕላፍ ካት ምግባር ማለት፣ ኦን ኦፍ ይበሃል ብእንግሊሽ ማለት እዩ። ብጀካ እዚ ካሊእ ወላ ሓንቲ ክትገብር ኣይትኽእልን። ደቂ ሰባት ግን ንዕኡ እውን ኣብ ቁፅሪ ቀይሮም ብዙሕ ኮምፕሊኬት ዝኾነ ፕሮግራማት ዝኾነ ማለት እዩ ንጥቀመሉ ዘለና ኣብ ቴክኖሎጂ ንዕኡ ብኡ ገይሮም ይስራሕ ማለት። ኮምፒውተር ብጀካ 0ን 1ን ካልእ ዓይነት ቋንቋ ኣይትጥቀምን ኣይትፈልጥን እያ ማለት እዩ። እዚ ኩሉ ንጥቀመሉ ኣብ ስክሪን ንሪኦ ግን እሱ ትራንስሌት ኮይኑ እዩ ናብ ብናይ ትራንስሌት ተተርጒሙ እዩ ማለት እዩ ዝመፅእ ማለት እዩ። ሕጂ ንሕና ሎሚ እንታይ ኢና ክንርኢ? እዚ ናይ ኮምፒውተር ቋንቋ ወይ ከዓ እዚ ባይነሪ ናምበር ዝበሃል ከመይ ጌርና ናብ ደሲማል ንቕይሮ ወይ ከዓ ካብዚ ደሲማል ንብሎ ዘለና እዚ ኖርማል ኣብ ህይወትና ንጥቀመሉ፣ ንኣብነት ካብ 45 እንተልዩ ብናይ ኮምፒውተር ቋንቋ ከመይ ጌርና ናብ 0ን 1ን ንቕይሮ ማለት እዩ ክንርኢ ኢና። ካብ 0ን 1ን ከዓ ናብ ኖርማል ናምበር ሰብ ክርድኦ ዝኽእል ቋንቋስ ከመይ ጌርና ንቕይሮ ክንርኢ ኢና። መጀመርያ ግን እንታይ ማለት እዩ? ከም ዝብለኩም ዝፀናሕኩ ኣብ ኮምፒውተር 1 ማለት ኦን ማለት እዩ። ኤሌክትሪክ ተሓሊፉ ኦን እዩ። 0 እንድሕር ኣላ ከዓ ኦፍ ማለት እዩ። ብከምዚ እዩ እቲ ደቂ ሰባት ናብ ቁፅሪ ዝቐየርዎ ማለት እዩ። ንኣብነት ኣብዚኣ ሓንቲ ብርሃን ኣላትና፣ ኦፍ ኣላ። እዚኣ ንእሽተይ ሰርኪት ኣብ ሰሪሕና ዘለና ጠፊኣ ኣላ እታ መብራህቲ። 0 ኣሎ፣ ኦፍ ኣሎ ማለት እዩ። ጠፊኣ ስለ ዘላ ብቁፅሪ ተቐይርናያ 0 ንብሎ ወይ ከዓ ኦፍ ንብሎ፣ ወይ ከዓ ብካልእ መልክዕ ከዓ ሕጂ ፎልስ ይበሃል ማለት እዩ። ወይ እንድሕር ተወሊዓ ኣላ ትሩ ይበሃል፣ እንድሕር ጠፊኣ ኣላ ከዓ ፎልስ ይብሉ ማለት እዩ። ንኣብነት እንተወሊዕናያ ሕጂ እዚኣ እንተወሊዕናያ ኦን ኮይና ኣላ 1 ይበሃል ማለት እዩ። ብከምዚ ዓይነት መልክዐን ኮምፒውተራት ንዝኾነ ቴክስት ይኹን ቪድዮታት ገለመለ ዝቕየር ብ0ን 1ን ማለት እዩ። እሱ ከዓ ኦን ኦፍ ኮይኑ ማለት እዩ። እንድሕር ኦም እዩ ዝቕየር። ንኣብነት ኣብዚ መብራህቲ ኣለዋና፣ እዘን መብራህቲ ሰለስተ ተወሊዐን ኣለዋ። እተን ዝተወልዓ 1 1 ኢልና ሪፕረዘንት ንገብረን፣ ብከምኡ ዓይነት መልክዕ ንርእየን። እታ ጠፊኣ ዘላ ከዓ 0 ትኸውን ማለት እዩ። ሕጂ ንኺድ ናብቲ ኣብነታት ዘለና፣ ከመይ ጌርና ካብ ሓደ ቁፅሪ ናብ ባይነሪ ንቕይሮ ኢና ክንርኢ፣ ካብ ደሲማል ናብ ባይነሪ። ሕጂ ንኣብነት 5 ኣላትና ኣብዚ፣ ነዛ 5 ከመይ ጌርና ናብ ናይ ኮምፒውተር ቋንቋ ንቕይራ ማለት እዩ? እንታይ ኢና ንገብር? ቤዝ 2 እዩ ስለ ዝበልናዮ ኣብ ክልተ ስለ ዝኾነ ብክልተ ንመቅል ማለት እዩ። ሕጂ ብክልተ እንተመቒልናዮ ን5 ክንደይ ክህበና እዩ? 2.5 እዩ ክህበና ማለት እዩ። ካልኩሌተር ክንጥቀም ንኽእል ኢና፣ ዋላ ሓደ ፀገም የለን። እቲ ኣሰራርሓ እቲ ኣገባብ እንተፈሊጥናዮ እሱ እዩ እቲ ዝድለ ማለት እዩ። ካልኩሌተር ሎሚ ካልኩሌተር ጌርካ ዋላ ባይነሪ ዝቕይራልካ ኣለዋ፣ ግን ነቲ ኣፍልጦ ካብቲ መሰረት ንክትፈልጦ ማለት እዩ። ብክልተ ተመቒልናዮ ን5 2ን ፈረቓን ይህበና ማለት እዩ። ኣብ ክንዲ 2ን ፈረቓን ኢልና ንፅሕፍ 2 ኢልና ኢና ንፅሕፍ ሙሉእ ማለት እዩ። ካብኡ እታ ፍርቂ ስለ ዘላ ኣብዚኣ 1 ኢና ንፅሕፍ ማለት እዩ፣ ፍርቂ ተልዩ ማለት እዩ። እንድሕር ሙሉእ ሂብና ከዓ፣ እንድሕር ሙሉእ ሂብና እቲ ቁፅሪ 0 ንፅሕፍ ማለት፣ 2 ዝተመቕሎ 2 እንድሕር ኮይኑ ከዓ ክልተ ንክልተ ሰባት እንተሂብናዮም ሓደ ይመፆ ማለት 1 ኢልና ንፅሕፍ፣ ኣብዚ ከዓ 0 ንፅሕፍ ተረፍ ስለ ዘየለ ማለት እዩ። እዚ ከዓ ሽዑ እንድሕር ንክልተ መቒልናዮ 1፣ 1 ንክልተ እንድሕር መቒልናዮ ከዓ ክንደይ ይኸውን? 0.5 ይኸውን። ሙሉእ ስለ ዘይኮነ 1 ንፅሕፍ ማለት እዩ። ካብኡ እንታይ ኢና ንገብር? ናብዚ ገፅና ኢና ንፅሕፎ ማለት እዩ። ካብዚ ኢና ንጅምር፣ ካብዚ ዘሎ በዚ ታሕቲ ዘሎ ካብ 1 0 1 ማለት እዩ። እዚኣ እኮ ወላ ሓደ ፍልልይ የብሉን። በቲ ተጀመርናዮ ክልቲኡ ሓደ ሓደ ስለ ዘሎ፣ ግን ክንጅምር ከለና በዚ ኢና ንጅምር። ኩሉ ግዜ ናብዚ ገጽና ንጽሕፎ፣ በዚ ንጅምር፣ በዚ ሓደ ዘሎ። ካብኡ ሓሙሽተ ናብ ናይ ኮምፒውተር ቋንቋ እንድሕር ተቐይራ ወይ ከዓ ናብ ባይነሪ ከምዚኣ ትኾን፣ 1 0 1 ትኸውን ማለት እዩ። ንኣብነት ካልኣይቲ ኣላትና፣ ኣብዚኣ 30 ኣላትና ማለት እዩ። እንታይ ኢና ንገብር? ንኹሉ ብክልተ እናመቐልናዮ እናመቐልናዮ ኢና ንኸይድ ማለት እዩ። ብክልተ እንተመቒልናዮ ን30 15 ይኸውን ማለት እዩ። ሙሉእ ስለ ዝኾነ ትረፍ ስለ ዘይብልና ዜሮ ንጽሕፍ ኣብዚ ማለት እዩ። ክልተ ዝተመቐሎ 15 እንደገና ንገብር። 15 ዝተመቐሎ ንክልተ፣ ሶሪ፣ ከምኡ ንገብር እንደገና። ከምኡ እንድሕር ጌርና ከዓ 7.5 መጽእ። ኣብ ክንዲ ፍርቂ ተረፍ ስለ ዘለና ሸውዓተ ንጽሕፍ ኣብዚኣ፣ ኣብዚኣ ከዓ ሓደ ንብል። ተረፍ ተሊና ሓደ ንጽሕፍ፣ ተረፍ ተዘይብሉ ከዓ ዜሮ ንጽሕፍ ማለት እዩ። እንደገና ሸውዓተ ዝተመቐሎ ንክልተ እንተጌርና 3.5 ይመጽእ። ኣብ ክንዲ 3.5 ንጽሕፍ፣ ሰለስተ ንጽሕፍ ኣብዚ፣ እታ ተረፍ ስለ ዘላ ሓደ ንጽሕፍ ማለት እዩ። ካብኡ ከዓ እንድሕር ብክልተ መቒልናዮ እንደገና ሰለስተ ዝተመቐሎ ክልተ እንድሕር ጌርና 1.5 መጽእ፣ ሓደ ኢልና ንጽሕፍ ማለት እዩ። እታ ነጥቢ ሓሙሽተ ዘላ ሙሉእ ስለ ዘይኮነ እንደገና ኣብዚ ሓደ ማለት ንጽሕፍ። እንድሕር እንደገና ሓደ ብክልተ ተመቒልናዮ 0.5 እዩ ዝመጽእ። 0.5 ስለ ዝመጽእ ኣብዚ ዜሮ ወዲእና ኣለና፣ ኣብዚ ሓደ ንጽሕፍ ማለት እዩ። ኩሉ ግዜ መብዛሕትኡ ኣብ መወዳእታ ሓደ ንጽሕፍ ማለት እዩ። ካብኡ ከምዛ ዝበልኩም ካብዚ ኢና ንጅምር። በስ ናብዚ ገጽና ንላዕሊ ገጽና በዚ ሓደ ዘሎ ኢና ንጅምር። ሓደ፣ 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 ኣርባዕተ ሓደ ኣለውና። ዜሮ። ኦኬ። እዚ ብዚ ክልተ በዚ ትሕቱ ዝጽሕፈሉ ዘለኹ ባይነሪ ምዃኑ በይሱ ይጽሕፍ ኣለኹ ማለት እዩ። ወላ ሓደ ዝተፈለየ ክስታይ የብሉን። እንድሕር 30 ናብ ናይ ኮምፒውተር ቋንቋ ቀይርናያ፣ 1 1 1 1 0 ትመጽእ ማለት እዩ። ኣብዚ ከዓ 225 ኣላትና፣ ነዛ 220። ኦኬ፣ ሕጂ ኣብዚኣ 225 ኣላትና። ነዛ 225 ብክልተ እንድሕር መቒልናያ፣ 112.5 ትመጽእ ማለት እዩ። ሽዑ 112 ኣብዚ ንጽሕፍ፣ ኣብ ጎደሎ ስለ ዝኾነት ሓደ ካብዚ ንጽሕፍ ማለት እዩ። እንደገና እንድሕር ን112 ብክልተ መቒልናዮ፣ 56 ይመጽእ። ሙሉእ ስለ ዝመጸ ዜሮ ማለት እዩ፣ ጎደሎ ስለ ዘየለ ዜሮ ንጽሕፍ። ን56 እንድሕር ብክልተ መቒልናዮ እንደገና 28 ይመጽእ ማለት እዩ። ዜሮ ማለት እዩ፣ ሙሉእ መጺልና። እንደገና እንድሕር ን28 ብክልተ መቒልናዮ 14 ይመጽእ። ዜሮ ንጽሕፍ፣ ጎደሎ የለን፣ ተረፍ የለን ማለት እዩ። ን14 ብክልተ ተመቒልናዮ ሸውዓተ ይመጽእ፣ እንደገና ዜሮ፣ ምኽንያቱ ሙሉእ እዩ። እንድሕር ንሸውዓተ ብክልተ መቒልናዮ ግን ሰለስተን ፈረቓን ይመጽእ፣ ሰለስተ ንጽሕፍ፣ ኣብዚኣ ከዓ ሓደ ንጽሕፍ ማለት እዩ። ብሰለስተ ከዓ እንድሕር ንክልተ መቒልናዮ ሓንትን ፈረቓን ይመጽእ፣ ሓደ ንጽሕፍ፣ ኣብዚ ከዓ ሓደ ማለት እዩ። እንድሕር ንሓደ ብክልተ መቒልናዮ 0.5 ይመጽእ፣ ዜሮ ንጽሕፍ፣ ኣብዚ ሓደ ማለት እዩ። ካብኡ ከምዚ ጌርና ናብዚ ንላዕሊ ገጾም እዮም ንጽሕፎም፣ በዚ ታሕቲ ንጅምር ማለት እዩ። ኦኬ፣ ሓደ፣ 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 ኣርባዕተ ዜሮ ከዓ ኣለውና። ሓደ፣ ክልተ፣ ሰለስተ፣ ኣርባዕተ፣ ሓደ ማለት እዩ። እዚኣ ከዓ 225 እንድሕር ናብ ባይነሪ ቀይርናያ እዚኣ ትመጽእ ማለት እዩ። ኦኬ፣ ሕጂ ናብቲ ካብ ሕጂ ከዓ እንታይ ክንርኢ ኢና? ካብ ባይነሪ ናብ ደሲማል ክንርኢ ኢና ማለት እዩ። ካብዚ ከምዚ ዓይነት፣ ካብ ከምዚ ዓይነት ከመይ ጌርና ናብ ኖርማል ቁጽሪ ንቕይሮ ማለት እዩ። ከምኡ ክንርኢ ኢና። ካብዚ ናይ ኮምፒውተር ቋንቋ ናብ ሰብ ክርድኦ ዝኽእል ቁጽሪ ክንቅይሮ ኢና። ሕጂ ንኺድ ናብኡ። ኦኬ፣ ሕጂ ካብ ባይነሪ ናብ ሰብ ዝርድኦ ቋንቋ እዚ ቁጽሪ ክንቅይር እንተኾይና፣ ካብ ባይነሪ ናብ ደሲማልስ እንድሕር ክንቅይር ኮይና፣ ከመይ ጌርና ኢና ንቕይር? እንታይ ኢና ሕጂ ንኣብነት እዚኦም ደሓን ይዕብይ ኣቢለ ብዚ ክጽሕፎም ክረኣዩኒ፣ 0 1 0 1 0 ማለት እዩ ክርዱና። ሕጂ እንታይ ኢና ንገብር? በዚ ኩሉ ግዜ በዚ የማን ንጅምር ማለት፣ በዚ የማን ካብኡ ካብዚ ሓደ ኢልና ንጅምር። ካብኡ ናይ ሓደ ዳብል ናይ ሓደ፣ ንሓደ እንድሕር ዳብል ብሓደ ደሚርናዮ ክልተ ይኸውን ማለት እዩ። ንክልተ ብክልተ እንተደሚርናዮ ብገዛ ነብሱ ማለት እዩ ክንደይ ይኸውን? ኣርባዕተ ይኸውን ማለት እዩ። እዚ ኣርባዕተ ንፅሕፍ። ንኣርባዕተ ብኣርባዕተ እንድሕር ደሚርናዮ ሸሞንተ ይኸውን ማለት እዩ። ንሸሞንተ ብሸሞንተ ተደሚርናዮ 16 ይኸውን ማለት እዩ። ከምዚ እንዳበለ ይኸይድ ማለት ዳብል ዳብል እንዳኾነ ሓደ፣ ክልተ፣ ኣርባዕተ፣ ሸሞንተ፣ 16። ነቲ ቁፅርስ ዳብል ዳብል እናገበርናዮ ንኸይድ። ሓደ ኢልና ሽዑ ንሓደ እንድሕር ዳብል ጌርናዮ ክልተ ኸውን፣ ንክልተ ከዓ ዳብል እንድሕር ጌርናዮ ኣርባዕተ ኸውን፣ ንኣርባዕተ ከዓ ዳብል ተጌርናዮ ሸሞንተ ኸውን ማለት እዩ። ብገዛ ነብሱስ ንድምሮ ኣለና ማለት እዩ። ንሸሞንተ ብሸሞንተ ተደሚርናዮ 16 ኸውን እንዳበለ እቲ ቅድሙ ዘሎ ይኸይድ ማለት እዩ። ካብኡ እንታይ ኢና ንገብር? ነርብሖም ሽዑ እቶም ኣብ ልዕሊኦም ዘለዉ ሕጂ ከምዚኣ ኢሎም ዘለዉ ንሪኦም ዘለና ነርብሖም ማለት እዩ። ካብኡ እንታይ ንገብር? ዜሮ ዝረብሖ 16 ንገብር። ኩሉ ግዜ ዜሮ ምስ ዜሮ ዝተራብሐ ቁፅሪ ዋላ ሓደ ዜሮ እዩ ዝመፅእ ማለት ዝተደመሮ ንገብር ማለት እዩ። ሽዑ ሸሞንተ ዝረብሖ ሓደ ንገብር፣ ዝተደመሮ ንገብር። ኣብዚ ዝተደመሮ ጌርና ከዓ ክልተ ዜሮ ዝረብሖ ኣርባዕተ ኣለና ማለት ዜሮ ዝረብሖ ኣርባዕተ። እንደገና ዝተደመሮ ተጌርና ክልተ ዝረብሖ ሓደ ኣለና። እንደገና ዝተደመሮ ተጌርና ዜሮ ዝረብሖ ሓደ ኣለና ማለት እዩ። ሕጂ ደሓን እዚ ንኸርእየኩም ኢለ እንደ ከም ዝገብሮ ዘለኹ ደሓን ብሕፅር ዝበለ ከሎ ከርእዩ ምስ ዜሮ ዝተራብሐ ኩሉ ግዜ ዜሮ እዩ ዝተደመሮ። እዚ ከዓ ሸሞንተ ዝረብሖ ሓደ ከዓ ሸሞንተ እዩ ዝተደመሮ። ዜሮ ዝረብሖ ኣርባዕተ ከዓ ዜሮ እዩ ዝተደመሮ። ክልተ ዝረብሖ ሓደ ከዓ ክልተ እዩ ማለት እዩ። ዝተደመሮ ዜሮ ዝረብሖ ሓደ ከዓ ዜሮ እዩ ማለት እዩ። ሕጂ እዚኦም ተደሚርናዮም ኩሎም ዜሮ ዝተደመሮ ሸሞንተ ሸሞንተ እዩ፣ ሸሞንተ ዝተደመሮ ዜሮ ከዓ ሸሞንተ እዩ፣ ሸሞንተ ዝተደመሮ ክልተ ተጌርና ከዓ 10 ማለት እዩ። እታ መልሲ 10 እያ ማለት እዩ። ሕጂ እዚ ኣኾሎ ከርእየኩም ስለምንታይ፣ እቲ ኣኾሎ ብሓፈሻ ከርእየኩም ኢለ ብቕልል ዝበለ ግን ከመይ ጌርና ምሰራሕናያ ንዝሞ ክድምስሶ። ኦኬ፣ ሕጂ እንታይ ንገብር? እቶም ኣብ ርእሲ ዜሮ ዘለዉ እቶም ኩሎም 16 ሕጂ ኣብ ርእሲ ዜሮ እዩ ዘሎ ንገድፎም ኣይንድምሮም ኢና። እቶም ኣብ ርእሲ ሓደ ዘለዉ ግን ኩሎም ንድምሮም ማለት እዩ። እቶም ሓደ ዘለዎም ኣብ ትሕቶም ሕጂ ዝንዝን ኣለዉ ክልተ፣ እዞም ኣብ ዘለዉ ጥራይ ንድምሮ ሸሞንተ ዝተደመሮ ክልተ ጥራይ ኢና ንገብር። እዞም ኣብ ርእሲ ዜሮ ዘለዉ ምኽንያቱ ኣብዚ ሕጂ ቅድሚ እዚኣ ካልኩሌት ዝገበርና እንተርኢናያ ኩሉ ብዜሮ ዝተራብሐ ዜሮ እዩ ዝመፅእ ዋላ ሓደ ክስታይ የለን። ካብ ኮለል ንብል ግን ንኩሎም እንታይ ንገብር? እቶም ኣብ ርእሲ ሓደ ዘለዉ ንድምሮም ተወዲኣ ኣላ ማለት እዩ። ሓደ ዘሎ ሸሞንተ ክሳይና ኣሎ 10 ማለት እዩ። እዚኣ ሕጂ ክንደይ ኮለል ኢልና 10 ሰሪሕና ማለት እዩ። እዚኣ ግን ከምዚኣ ዋላ ሕፅር ዝበለት 10 እዩ ማለት እዩ። 0101 01 ባይነሪ ናምበር ናብ ደሲማል ተቐይርና 10 እዩ ማለት እዩ። እዚ ከዓ ኣብዚ ዘለና ኣብዚኣ ካላትና B ማለት ካልኣይቲ ላትና 010010010010። ነዚኣ ናብ ደሲማል እንተቐይርናያ ናብ ሰብ ዝርድኦ ከምዚኣ እንተጌርናየን ኩለን ማለት ክርዳኣና ኦኬ፣ ካብኡ በዚ ከም ዝበልኩኹም ብየማን ኢና ንጅምር ኩሉ ግዜ በዚ ማለት እዩ። በዚ ዓይነት ከምዚ ናይ ዓረብ ማለት እዩ ፀሓፋ በዚ ኢኻ ትጅምር። ካብኡ ሓደ ኢልና ንጅምር፣ ክልተ ንብል፣ ዳብል ዳብል እንዳገበርናዮም ኣርባዕተ፣ ሸሞንተ፣ 16፣ 32፣ 64፣ ን64 ከዓ ዳብል ተጌርናዮ 128፣ ን128 ዳብል እንድሕር ጌርናዮ ከዓ 256 ማለት እዩ። ካብኡ እንታይ ንገብር? እዞም ኣብ ርእሲ ሓደ ሓደ ዘለዉ ጥራይ ኢና ንድምሮም፣ ምኽንያቱ እቶም ዜሮ ዘለዎም ወላ ሓደ ትርጉም የብሎምን ማለት እዩ። ካብኡ ብዛ ሓደ ዘለና 128 ኣለና፣ ኣብዚኣ ከዓ 16 ኣለና፣ ኣብዚኣ ከዓ ክልተ ኣለና ማለት እዩ። ካብኡ እዚኦም ተደሚርናዮም፣ ኦኬ፣ ሕጂ ንዚአን ተደሚርናየን 128 ምስ ክልተ ተደሚርናዮም 130 ይመፅእ፣ 130 ምስ 16 ከዓ 146 ማለት እዩ። ንዚኣ ከዓ እንድሕር ከማ ጌርና ከነብላ ኮይና ንዚአን ቀዲምና ኣብዚ ንፀሓፈን ጥዑ ጌርና ክጥዕማና ምእንታን 0111 1 0። ኦኬ፣ እዚኣ እንድሕር ከምዚ ጌርና ንኽርዳእና እንተፈላሊናያ፣ ኦኬ፣ ካብኡ በዚ ብየማን ንጅምር ማለት እዩ። ሓደ ንብል፣ ሽዑ ንሓደ ዳብል ንገብሮ፣ ክልተ ኸውን፣ ንክልተ ዳብል ተጌርናዮ ኣርባዕተ ኸውን፣ ንኣርባዕተ ዳብል ተጌርናዮ ከዓ ሸሞንተ ኸውን፣ ንሸሞንተ ዳብል ተጌርናዮ ከዓ 16 ኸውን፣ ን16 ዳብል ተጌርናዮ ከዓ 32 ኸውን፣ ን32 ዳብል ተጌርናዮ ከዓ 64 ይኸውን፣ ን64 ዳብል ተጌርናዮ 128 ንኸውን ማለት እዩ። ካልኩሌተር ክንጥቀም ንኽእል ኢና፣ ዋላ ሓደ ጸገም የብሉን። እቲ ኣገዳሲ ዝኾነ ግን ነቲ መሰረታዊ ክንርድኦ ከም ዘለና ማለት እንተተረዲእናያ እምበር፣ ነዚ ባይነሪ ዝሰርሓ ካልኩሌተር ኣሎ ገለ ኣሎ፣ ግን ኣገዳሲ እዩ እቲ መሰረት ዝኾነ ክትፈልጦ ማለት እዩ። ኦኬ፣ እቶም ኣብ ርእሲ 0 ዘለዉ ክንገድፎም ኢና፣ እዞም ኣብ ርእሲ ሓደ ዘለዉ ጥራይ ኢና ንወስዶም። ኦኬ፣ እዚኦም ኣለውና፣ 64 ኣለና፣ ዝተደመሮ 16 ኣለና፣ ዝተደመሮ ሸሞንተ ኣለና፣ ዝተደመሮ ኣርባዕተ ኣለና፣ ኣርባዕተ ክልተ ከዓ ኣለና፣ ክልተ። እዚኦም ተደሚርናዮም ሽዑ፣ ኦኬ፣ ኣብዚኣ እዚኦም ሽዱሽተ ኣለውና፣ ምስ 64 ተደሚርናዮም 70 ክኾኑልና እዮም። 70 ምስ ሸሞንተ ተጌርናዮ 78፣ ምስ 16 94 ማለት እዩ። ኣብዚኣ 94 ኣለውና፣ 94 ትመጽእ እታ መልሲ ማለት እዩ። እዚ ሕጂ ከመይ ጌርካ ካብ ባይነሪ ናብ ደሲማል ትቕይር ማለት፣ ካብ ናይ ኮምፒውተር ቋንቋ ከመይ ጌርካ ናብ ሰብ ዝርድኦ ቋንቋ። ሕጂ ብዚ ደሲማልስ ጥራይ ቀይርና፣ ክስታይ ቁጽሪ ጥራይ ቀይርና ኣለና ማለት እዩ።